ሳዋ፣ ሳዋ፣ ሽጉ። ሳዋ ሽኮር ኢንተርቴይንመንት። ደቂ ኣሃዶይ። መርሓባ፣ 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 271 ነበር፣ ሕጂ 17፣ ብሓባር ትወፍሩ ንመኸተ፣ ኣፍራዛኹም ተልዕሉ ንልምዓተ፣ ብሬንኩም ተነቁ ኣብ እዋን ኲናተ፣ ዲጋታት ተሃንጹ፣ ጽሩይ ማይ ክስተ፣ ኩሉ ኢኹም ንስኹም። ኣብ እዋን መጥቃዕቲ ትትኩሱ በድራጋ፣ ትንፋስ ተረኸብኩም ኣብ ምስራሕ ዲጋ። 17 ክብለኩም ባርዕ ንባርዕ፣ ካብ ኣኻውሕ ማይ ዘንትዕ፣ እዚ ጸልመተ ዝውልዕ፣ እዚ ክፍለ ሰራዊት እዚ እዩ። ኣቱም ጀጋኑ ሰብ ውዕሎ ሰብ ሕድሪ፣ ዛጊት ትቕጽሉ ዘለኹም ኣብ ጸሓይ ኣብ ቁሪ፣ ዕድመ ንእስነትኩም ዘይበቐኩም ፍጹም፣ ሃገር ከተሳልዩ ዘየበልኩም ሰብ፣ ውዕሎኹም ውቁጥ እዩ፣ ነናሻዕ ዝሕደስ፣ በቲ ዓጽሚ ደምኩም ናብ ወለዶ ዝወራረስ። ሓቂ መሰረትኩም ተናፋቕቲ ፈቃራት፣ ኩሉ ውዕሎታትኩም ታሪኽ፣ ታሪኽኩም ከኣ ጅግንነት፣ ደቂ ኣሃደይ ውፉያት፣ ዘይብልኩም ተጉላባነት፣ ልዕሊ ወርቂ፣ ልዕሊ ኣልማዝ ኢኹም፣ ኩላዓት ድሙቓት፣ ልዕሊ ወርቂ፣ ልዕሊ ኣልማዝ ኢኹም፣ ኩላዓት ድሙቓት። ማሕበርና ማሕበር ምትሕግጋዝ ክፍለ ሰራዊት 17 በሃል። ኣብዚ ሕጂ ዘለና ኣባላት ብውሕድ ተጀሚሩ ኣብ ዝለዓለ ደረጃ በጺሑ ኣሎ። እናጸንሐ ዝገርመኒ ንኣይ ድፋዕ ዘለኹ ይመስለኒ ታባ ሰማይ፣ ደንደን ዘለኹ ይመስለኒ ናቕፋ ዓባይ፣ ጽብራ ዘለኹ ይመስለኒ ቃሩራይ፣ ላጌቶ ከለኹ ብዛ ኣስመራይ። ስለዚስ ንዓይ ዘሀጉሰኒ ንዓይ ብኸምዚ ሓጎስ ምርኣኣይ፣ ዝቕጽል ድማ ምቕናይ ምቕናይ፣ ሰብ ኪዳን ንኹን ጥራይ፣ ነብሲ ንነብሲ ስጋ ኣይኮነን ዝውራይ፣ ንሕልና እዩ ንሕሉፍ ተዘካራይ። ኣብ ልብና ዘሎ ታሪኽ ደንደን ዓባይ፣ ኣብ ዝቕጽል ድማ ምስ ስድራና ንበላ ነዛ ኮሚቴ ሓዋይ። የቐንየለይ። እቲ ቀደም ብንእስነቱ ዝነበረ ኣብቲ ኣሃዱ ኣብዚ ሕጂ ናይ ክንደይ ዓመታት ተራኺብካ ክትብል ከለኻ እቲ ዝለዓለ ኣብቲ ዝነበርካሉ ንእስነት ዝነበረ ብዝተፈላለየ መገዲ ክትዝክር ከለኻ፣ ኣብዚ ብሓንሳብ ኮይኑ ሓሳባት ንሓሳብ ክትወሃሃብ ከለኻ፣ እቲ ክፍለ ሰራዊት ዝነበረ ብምሉእ ድማ ኣብዚ ስራሕ ናይ መንግስቲ ኣብ ዝተፈላለየ ጽፍሕታት ኣሎ። እቲ ሓደ ዝስሕበኒ ነቲ ማሕበር ምትሕግጋዝ ዝበሃል በብዓቕሙ ኣብዚ ዘለዎ ኮይኑ ክተሓጎስ ከሎ ኣዝዩ እዩ ዝምስጠኒ። ምትሕግጋዝ ክፍለ ሰራዊት ማሕበር ክፍለ ሰራዊት 17 ከም መራኸቢ ኮይንና ከዓ ንራኸብ ኣለና። ልዕሊ ኩሉ ናይተን ደቂ ኣንስትዮ ውህደት ምስጠኒ፣ ናብራኻ ገዲፍካ፣ ገዛኻ ገዲፍካ፣ ምእንቲ ፍቕሪ ናይቲ ክፍለ ሰራዊት፣ ናይቲ ኣሃዱና ነበር። ንድሕሪት ተመሊስካ ብዙሕ ነገር ዘዘክረካ ስለ ዝኾነ። ኣበይ ደኣ ኣለዉ እቶም ናይ ትማሊ ጀጋኑ፣ ሕድሪ ተቐቢሎም፣ ሕድሪ ዘሰከሙ፣ ኣብ ተዛማዲ ሰላም ምንባር ዝነፈጉ? እቲ በሊሕ ኣእምሮ ለዋህ ቴድሮስ በጊዕ፣ ጅግና ኣዛዚ ጋንታ መድፍዓጂ ብሬን ጅምዕ፣ ሲኒ ወዲ ናራ፣ ውፉይ መራሒ መስርዕ፣ ያሲን ወዲ ዓፋር፣ ተዋጋኢ ባርዕ፣ ካልኦትን ነይሮም እዮም፣ በዓል ሃብቱ ስለጽዮን፣ ኣቶ ብርሃን ተኽለዝጊ ጅግና ዓዲ ወሰን፣ መድሃኔ ዓጻዊ፣ ጎይታ ኣቦ ጭርቃን፣ ኣብነት ብጾቱ፣ ዶምባይ ኣርማ ደንደን፣ እወ ኣብነት ብጾቱ፣ ዶምባይ ኣርማ ደንደን። እቶም ንፉዓት ኣለዉ ኣባላት ናይዛ ማሕበር እዚኣን፣ እቶም ወደብቲ ዝበሃሉ፣ ታሪኽና ንዝክረሉ፣ ናይ ቀደም ንእስነትና ንዝክረሉ። ወልታ ሃገሮም ጀጋኑ ተኸላኸልቲ ንኽብላ፣ ንእስነቶም ከይበሃጉ ደው ዝበልዋ መከራ። ዝነበሩ ደቂ ኣሃደይ ብዝኾነ ምኽንያት ገሊኦም ብሕማም፣ ገሊኦም ብምጥያስ፣ ገሊኦም ብገለ ካብቲ ኣሃዱ ተፈላልዮም ነይሮም። ድሕሪ 25 ዓመት ክትረኽቦም ከለኻ ምስ ረኸብኩም ንዓይ ዝፈጥረለይ ባህታ ብዙሕ እዩ። ካብ ናይቲ ወዲ ተባዕታይ ንላዕሊ እየን ዝሳተፍኦ ኣብቲ ንጥፈታት ብዝበለጸ። ኣብ ገዘአን ከም ዘለና ከይበላ፣ ቆልዑት ገዲፍና ከይበላ፣ መፂአን ንዑ ገዲፈን ኣብዚ እቲ ናተን ስምዒተንሲ ብጣዕሚ እዩ ክሳይ ዝገብረና ኣነ። እቲ ዝያዳ ብዝሒ ዘሎ እዚ ማሕበር ድማ እሰን እየን። እሰን ድማ ነዚ ማሕበር ዘበራትዖ ዘለዋ። ከም ኣደ ለዋህ፣ ከም ሓፍቲ ሓላይት፣ ከም በዓልቲ ቤት ፈቃር፣ ከም ዜጋ ተጋዳሊት፣ ባህሪ ፈጺሙ ዘይኣግተኪ፣ ንኹሉ እትዓሚ፣ ኣብ ካናል ኣባይ ቧንቧ ትደራገሚ፣ ዋዕሮ ኢኺ ሓፍተይ፣ ብዕልታ ትጓዝሚ። ከምቶም ቀዳሞት ወለድናን ኣያታትናን ከኣ ሃገርና ኣውሒስና፣ ናጽነትና ኣውሒስና፣ ነቲ ድሕሪና ዘሎ ንእሽተይ ዋርሳይ እውን ኣውሪስና ኢለ እየ ዝኣምን ኣነ። እዚ ታሪኽ እዚ ከኣ ንክስነድ ስለ ዘለዎ፣ መን እዩ እሞ ክስንዶ ነዚ? መን እዩ ክትርኾ ተልና ከኣ ንሕና ኢና ክንትርኾ። ንሕና ኢና ሰብ ታሪኽ፣ ንሕና ኢና ሰብ ውዕሎ። እዚ ማሕበር ምትሕግጋዝ ክፍለ ሰራዊት 17 ካብ ነቲ ኣብ ኣሃዱ ዘሎ ክፍለ ሰራዊት 17 ማለት እዩ፣ ካብ ድፋዕ ምስ ወፀ፣ ካብቲ ዝነበረ ኩነታት ምስ ወፀ፣ 17 ከዓሳሱ ንመዘናግዒ ነቲ ናይ ስፖርት ክኸውን ኢሉ ወሲዱ ኣብቲ ናይቶም ምዝንጋዕ ዝገበሩሉ ኣብኡ ምስኦም ውዒሉ እዚ ማሕበር እዚ ከም ዝመፀ ኢና ንሕብር። ከምኡ እውን ኣብ ደገ ዘለዉ ከማና ዝኣመሰሉ ኣብ ስደት ዘለዉ ኣሕዋትና ነዚ ማሕበር እዚ ዝገብሩ ዘለዉ ኣበርክቶ ከይመስገንኩ ክሓልፍ ኣይደልን እየ። ብምቕጻል ንሳቶም ከማን ከምዚ ንሕና ኣብዚ ውህደት ጌርናዮ ዘለና ተራኺቦም ውህደት ገይሮም ኣብ ዝለዓለ ደረጃ ኣብፂሖም ሓንቲ መዓልቲ ኸ እንሻላ ተኣኪብና ከዓኒ ኣብ ኣስመራ ዝለዓለ ደረጃ ብዝሰፍሐ ክነብዕሎ ተስፋ ገብር። ኣምባሳደር ሃገር ኣብ ስደት ዘለኻ፣ ባንዴራ እንዳንበልበልካ ኣለኹ ዝበልካ፣ መጣዊ ዓንጋሊ ንውጹዕ ወገንካ፣ ቅሰን ኣብ ዘለኻዮ ብሓቂ ጅግና ኢኻ፣ ኣካለይ ኢለልካ ኣለኹ፣ ወዲ ኣሃደይ ኢኻ። ንኣብነት ሓደ ግዜ ኣብ ዝነበረ መደብ ብዛዕባ ሓደ ባርካይ ዝበሃል ስዉእ፣ ወዲ ሃለቃ ብደርፊ ኣሰንዩ ዝገለጸልና ታሪኽ ንዓይ ብጣዕሚ ካብተን ዝመሰጣኒ ዛንታታት ናይ ድሕሪ ናጽነት ናይ ዋርሳይ እየን። ካልእ ብዙሕ ታሪኻት እውን ኣሎ። ሕጂ እውን እዛ ማሕበር እዚኣ ነዚ ከምዚ ዝኣመሰለ መደባት ክደፍኣሉ፣ ክጸቕጠሉ ከም ዘለዋ ጥራሕ ክላቦ ዝደሊ። ምክንያቱ እሱ እዩ። ንሕና ሕጂ ኣሪግና ኢና፣ ንዓቢ ኣለና እኮ ንሕና። ታሪኽና ግን ኣይግለጽን ኣሎ። ስለዚ ክንገልጾ ኣለና። እቲ መሳጢ ባህሪ ናይዛ ማሕበር ከኣ እሱ ስለ ዝኾነ ክደፍኣሉ ኣለዋ እየ ዝብል ኣነ። እዚ ማሕበር እዚ ከዓኒ ካብኡ ንላዕሊ ደልዲሉ ክቕጽል፣ ናብ ካልእ ንጥፈታት ክነጥፍ ከኣ ይላቦ ኣነ ብናተይ። ደቂ ኣሃዶይ! ይዝክር ኣሎ ትሙነይ፣ ሕሉፍ ታሪኻት ይብርብር። ይዝክር ኣለኹ ኣነ ናይ ቀደም ኩሉ መምቁር። ይዝክር ኣለኹ ኣነ ደቂ ኣሃዶይ፣ ልዕሊ ኣሕዋተይ ነይሮም ልዕሊ ስድራይ፣ ናፍቖቶም ኣትዩ ባሕሪ ኸብደይ፣ ዘኪረዮም ኩሎም ደቂ ኣሃዶይ። ኣብ ባሕሪ ኣብ ማያት፣ ኣብ ላዕሊ ኣብ ሰማያት፣ ኣብ ቁሪ ኣብ ህሮርማን ጸሓይ፣ ኣብ ትሕቲ ምድሪ ዝሓለፍኩም በጃይ፣ ዝነበርኩምን ዘለኹምን ጀጋኑ ደቂ ዓደይ፣ ሰላምና ዘውሓስኩም፣ ሰላም፣ ሰላም፣ ሰላም ደቂ ኣሃዶይ። ኣንቱም ሰብ ሕድሪ ሓይልኹም ዘይምርመር፣ ፍሉይ ዝባህርኹም ድምጽኹም ዘይቅየር፣ ኣብ ዝልወሆ ለዋሃት ፈቃራት ሃያባት፣ ትንፋስ እውን ትኹን ትምጥዉ ንስለ ውጽዓት። ብደረት ዝመጻኩም ግና ብደጎልኩም ዝደናደን ጓህሪ ኢኹም ተዛርዩ ዓይኒ ጸላኢ ዝደፍን። ኣንቱም ደቂ ኤረይ ሰብ ኣርባዕተ መኣዝን፣ ሰብ ምብራቕ፣ ሰብ ምዕራብ፣ ሰብ ደቡብ፣ ሰብ ሰሜን፣ ሽዱሽተ ብዞባ፣ ትሽዓተ ብብሄር፣ ክልተ ብሃይማኖት፣ ሓንቲ ግን ብሃገር። ክነግሮ ዶ ውዕሎ ጅግንነትኩም ወላ ኣይኽኣሎ፣ ካብ ባሕሪ ብጭልፋ ገለ ሃሰስ ክብሎ። ሰብ ጥውዮ ነጸላ፣ ሰብ ቁምጣ ስረ፣ ፍሽኽታ ዘይፍለየኩም ወላ እንተጸንከረ። እቲ ዝነኣሰ በቲ ዝዓበየ፣ እቲ ዝዓበየ በቲ ዝነኣሰ፣ እንዳተተኻኽአ ሕድሪ እንዳተወራረሰ፣ ታሪኽ ኣጽኒሑልና ታሪኽ ዘንት ዕለት፣ ፈልከትን ከይበለ መንእሰይ ዝያመረ። ንግንባር ጊንዳዕ ንዝኽሪ ነዞም ሰማእታት ገረብ ክንተክል ኢና መጺእና። ናይ ዓሚ ዝጀመርናዮ ስለ ዝነበረ፣ ሕጂ ከኣ ኣብዚ ክራማት ናይዚ ናይ በዓል ጊንዳዕ፣ ናይ በዓል ዞባ ሰሜናዊ ቀይሕ ባሕሪ ንኽንግርብ፣ እቲ ማይ ከጸንሓና፣ ኣብቲ እዋኑ ከኣ ክንተክል ስለ ዝኾንና፣ ብኸምኡ ኢና መጺእና። ንሰማእታትካ ከኣ ኩሉ ነገር እዩ ዝኽፈል፣ ምኽንያቱ እሶም ከማን ህይወት ከፊሎም ኣለዉ። መበገሲ ናይዚ ናብ ጊንዳዕ መምጽኢና ግን 61፣ ክፍለ ሰራዊት 61፣ ክፍለ ሰራዊት 85፣ ናይ 271 መበገሲ ስለ ዝኾነ፣ ንሕና ኸኣ ካብኦም ስለ ዝወረስና፣ ወሪስና ኸኣ ንደቅና ከተሓላልፍ ከም ዘለና ንጊንዳዕ መሪጽናያ። ይዝክር ኣለኹ ኣነ ናይ ቀደም ኩሉ መምቁር። ይዝክር ኣለኹ ኣነ ደቂ ኣሃዳይ፣ ልዕሊ ኣሕዋተይ ነይሮም ልዕሊ ስድራይ፣ ናፍቖቶም ኣትዩ ባሕሪ ከብደይ፣ ዘኪረዮም ኩሎም ደቂ ኣሃዶይ። ንሕና ምን ኣስመራ ማጻም ህሌና ዘ ዲብ ደውለት ግንዳዕ፣ እሊ መቃብር ሹሃዳና ግንምነ፣ ኖራይ ኑር ሑሴን ምን 17 ክፍለ ሰራዊት። መድፈዓጂ ብሬን፣ መድፈዓጂ ብሬን ወናይ ጋንታና ሓበን። ቅርጡው ኣቃውማ ውዕሎኻ ኣብ ሃድን፣ ቅኒት ብረትካ ከምቲ ክራር ልክዕ። ንሕና በቲ ናታ ድምጺ ኣሕፊስና ነጣቕዕ። ጸላኢና ግን ብናቋ ብሬንካ ይነትዕ ይነብዕ። መጀመርያ ብመሰረቱ ናብዚ ምምጻእና ብሙሉእ ሓጎስ ተቐቢልናዮ። ከም ኣሃዱ ከም 271 ብሓፈሻ፣ ብፍላይ ከኣ ከም ክፍለ ሰራዊት 17፣ እቲ ኣቐዲሙ 271 ክበሃል ከሎ 85 61 ዝተረጋረጉሉን ዝተዋደቑሉን ቦታ ብምምጻእና ዓቢ ሓጎስ ዝስምዓና። ኣብዚ መምጽኢና ምኽንያት፣ ኣብዚ ናይ ገረብ ስውኣት ክንተክል፣ ከምኡ እውን ጸሃያይ ክንገብር፣ ዛላ ዛሊና፣ ማይ ኣስቲና። እቶም ኣብ ድፋዕ ዘለዉ ኸኣ ኣጆኹም በርትዑ፣ ኣጆኹም። ሕጂ እውን እንድሕር ሓን ኣቢልኩምና ራን ክንብል ኢና በሎም። ክነግዶም ኢለ መጽየ ኣለኹ። ንቐጻሊ እውን ኣነ ኩሉ ግዜ ዓመት ዓመት መጽየ ንክነግዶም፣ ነቶም ወሊድናዮም ዘለና ከኣኒ ኣሰርና ንክስዕቡ ከኣኒ እዚ መልእኽቲ እዚ የተሓላልፍ። እቲ ዝገበሮ ታሪኽ፣ ኣቦ ዝገበሮ ጅግንነት እዚ ውሒድ እዩ። ከምዚ ንዓመት ዓመታዊ ክንገብር ኣምላኽ ብሰላም ይጽንሐና። እወ፣ እዚ ሎማዓንቲ ዘምጸልና ነቲ ኣብ ግንባር ጊንዳዕ ንናጽነት ንምምጻእ ዝተወፈዩ ሰማእታት ንምዝካር እዩ። ኣብዚ መምጽኢና ዕላማ ነዚ ናይ ግንባር ጊንዳዕ ናይ ስውኣት ፈልሲ ንምትካል። ንሕና ከም 271 ከም ክፍለ ሰራዊት 17 ደንደን ሰማእታትና ዘለዎ ቦታ፣ ዝዓረፉሉ ቦታ ዘይነጽር ኢልና ኢና ንዝኽሮም መጺና ዘለና። እወ፣ እንታይ መሲልካ፣ ኩሉ ግዜ ሓደ ጭርሖ ኣሎ፣ ስውኣትና ወትሩ ኣብ ልብና ድብል። እዚ ኩሉ ግዜ ምሳና ስለ ዘለዉ፣ ኣብ ነፍሲ ወከፍ ምንቅስቃሳትና እውን ኩሉ ግዜ ኣብ ልብና ስለ ዘለዉ። ልክዕ ከምዞም ዓበይቲ ኣሕዋትናን ተጋደልትን ዝሓለፍዎ ንሕና እውን ኣሕሊፍና ኢና ማለት እዩ። ምሳና ዝነበሩ ክንደይ ተሰዊኦም እዮም። እዚ ኸኣ ንሕና ብመሰረት እቲ ናቶም ሕድሪ ንሕና እውን ንዝመጽእ ዘሎ ወለዶ ንኸነሰጋግር ኢና ናብዚ መጺእና ዘለና ማለት እዩ። ኣሰሮም ንምኽታል ወይ ከኣ ነቲ ካልእ ህዝቢ ኣርኣያ ንምዃን ካባና ዝተሓቱን ዝነኣሱን መርኣያ ንምዃን ኢልና ኢና መፂና ዘለና። ሎማዓንቲ ዝመፀናዮ ብደረጃ ማሕበር ክፍለ ሰራዊት ምትሕግጋዝ 17 ነቲ ሒዝናዮ ዝመፃና መደብ ከም ሽምዓ መኺኾም ንዓና ብርሃን ዝሃቡና ሰማእታትና ንምዝካር ኢና ዓንዲ ዕላማና። ናይ ኣቦታትና ናይ ኣሕዋትናን ተወሳኺ ድማ እዚ ወለዶ ተካኢ ወራሲ ኮይኑ ዘሎ ናቶም ሕድርን ናቶም ክስታይን እዩ ኣብዚ ምፅእና ዘሎ። ኣሰር ዓበይቲ ኣሕዋትናን ኣያታትናን ዝነበረ ታሪኽ ንኩልዖ ኣያታትና ተጋደልቲ ንሕና እውን ሕጂ ኣሰሮም ተኸቲልና ዋርሳይ ንበሃል ከዓ ነዚ ናይ ሎም መዓልቲ ገረብ ምግራብ ኣብዚ ግንባር ጊንዳዕ ኣለናልኩም ክንብል ስዋኣት ኣሕዋትና ኣሰርኩም ተኸቲልናዮ ዝሓለፉ ኣሕዋትና ክንብል ኢና ሎም መዓልቲ ግንባር ጊንዳዕ ተራሂብና። ይዝክር ኣሎ ትውነይ ሕሉፍ ታሪኻት ይብርብር። ይዝክር ኣለኹ ኣነ ናይ ቀደም ኩሉ መምቁር። ይዝክር ኣለኹ ኣነ ደቂ ኣሃዳይ ልዕሊ ኣሕዋተይ ነይሮም ልዕሊ ስድራይ ናፍቖቶም ኣትዩ ባሕሪ ኸብደይ ዘኪረዮም ኩሎም ደቂ ኣሃዶይ። ተኸታተልቲ ሰባ ሽኮር ኢንተርቴይንመንት ራእይዎ እስከ እዚ ቁልቁለት እዚ። ጊንዳዕ ኣይወለላ ስግር እምባት ካላ የዘኻኽረኩም ዶ ኣለኹ። ጊንዳዕ እዚኣ እያ። እታ ዝመቀረት ዓዲ ብክሌማኣ በራንሽኣ ኣራንሺ እኮ ሪኢኹሞ ኢኹም ዓንተወይ። ሕጂ ንከተማ ጊንዳዕ ክንቆርስ ኢና ንኸይድ ዘለና እሞ ፈደሉ ንዑናይ ምሳና ብልዑ። ታክሲ ጃሕጃሕ እየን ድብልኦ ባጽዕ ኣስመራ ብጣዕሚ ጽቡቕ መስመር እዩ። እዚ እኮ ገለ ገለኹም ብድሕረኹም ተሰርሐ ይኸውን። ሕጂ ንቁርሲ ኢና ንኸይድ ዘለና። ኣባላትና እውን ጠምየን ክቆርሳ እኸዳ ኣለዋ። ኣነ እውን ምሰአን እኸይድ ኣለኹ። ዞባ ጊንዳዕ ኢና ዘለና። እዞም ክልተ ኣሕዋተይ ከዓ ኣብ ንጡፍ ስራሕ ከለዉ ስለ ዝረኸብኩዎም እየ። ኣበይ ከም ዝጸንሑን ሽሞምን ባዕሎም ክነግሩና እዮም። መጀመርያ እሞ ሽምካ? ሽመይ መኮነን ግርማ ይበሃል። ሕጂ ኣበይ ኢኻ ጸኒሕካ መኮነን? ሕጂ ኣብዚ ናይ ጣንጡ። ኣበይ ቦታ? ኣበዚ ላዕሊ ናይ ማለት ዙር ናይ ሙሉእ ጻይ ጊንዳዕ እዩ። ብሙሉእ ጊንዳዕ ኢኹም ትዘርዎ ዘለኹም? እዋ። ጣንጡ ንኸይራባሕ እዚ መድሃኒት ንኸይራባሕ መድሃኒት፣ እዋ። ዓርከይ ከ ሽምካ? ኢብራሂም ማሕሙድ ዓሊ። ኢብራሂም ማሕሙድ ዓሊ። እዋ። ንስኻ እውን ኣብኡ ኢኻ ጸኒሕካ ኣብቲ ናይ ጣንጡ? እዋ። ሕጂ ክራማት ስለ ዝኾነ ድዩ እቲ ጣንጡ? ጣንጡ ድመጽእ ደሎ? እዋ፣ ክራማት ስለ ዝኾነ ካልእ ከኣ ብዛዕባኡ ሳዕቤን ምጽእ ስለ ዘሎ ሕማማት እዋ። ዘላብዕ ሕማማት ስለ ዘሎ በዓል ዓሶልካ ካልእ ካልእ ሕማማት ኣሎ። ኦኬ። ሕጂ ንስኹም ካብዚ ምምሕዳር፣ ንኸይፋረስ፣ እ? እሱ ንኸይፋረስ ስለ ዘመሓላልፋ እተን ጣንጡ ስኒ እዋ። ንምጥፋእን እዩ። ንምጥፋእን እዩ። እዋ። ስለዚ ህዝቢ ቅድመ ኩነት እቲ ክረምቲ ገና ከይጀመረ ከሎ ወይ ጀሚሩ እዩ ደሎ። ጣንጡ ንኸይራባሓ ሙሉእ ጊንዳዕ እዮም ክዘሩ ውዒሎም እዞም ክልተ ብጾትና። ሰናይ ዓወት ንምነየልኩም። እሺ፣ ሓረ፣ ሓረ። ጊንዳዕ ኣይወለላ። እሺ፣ ሓረ፣ ሓረ፣ ሓረ። Thank you, thank you, thank you. ተኸታተልቲ ሳዋ ሽኮር ኢንተርቴይንመንት ጊንዳዕ ከም ዘለና ካብ ዓንተይ ወየ ገሊጸ። እዚ ትርእይዎ ዘለኹም ድማ ከም ስሙ ጊንዳዕ፣ ንኡስ ዞባ ጊንዳዕ መወከሲ ሆስፒታል እዩ። ውሽጡ ኣቲኻ ጽፈቱን ምዕራጊኡን ደሓን ኣብዚ ኣፍ ደገ ከለኹም ጥራሕ ትርእይዎ ኣለኹም። ማዕረ ክንደይ ጽፉፍ ምስተን ዓበይቲ ሆስፒታላት ዝዳረግ እዩ። ናይ ብሓቂ ጽፈቱ ኣብ ውሽጡ ዘሎ ሕክምንኡን ገለን ከዕልሉኻ ከለዉ ናይ ብሓቂ ጽቡቕ እዩ። ጊንዳዕ ብዓንደ ርእሱ ጽብቕቲ እያ። ኣብ ጊንዳዕ ኢና ዘለና። ጽቡቓት ቆልዑ እውን ኣብዚ ኣፍ ደገ ርኢ ኣለኹ። ምስኦም ከዓ ሓንሳእ ከዕልል እየ። መን ሽምካ? ያፌት። ያፌት? ያፌት። ያፌት መን? ያፌት ተስፋልደት። እ? ያፌት ተስፋልደት። ያፌት ተስፋልደት። እስኻ ኸ? ሃይመን ዓሊ። ሃይመን ዓሊ። ሃይመን ዓሊ። ክንደይ ክፍሊ ኢኻ እሞ ሃይመን? ራብዓይ። ራብዓይ። እስኻ ኸ? ሑሴን ማሕሙድ። መን? ሑሴን ማሕሙድ ሳልሕ። ሑሴን ማሕሙድ ሳልሕ። እወ። ደቂ ጊንዳዕ እዮም። እስኻ ኸ? ካልድ እድሪስ። ካልድ እድሪስ። መሓመድ ስዒድ ጃብር። መሓመድ ስዒድ ጃብር። ዑመር እስማዒል። እ? ዑመር እስማዒል። ዑመር እስማዒል። እዚኦም ደቂ ጊንዳዕ እዮም። ናይ ሎሚ ዕምባባ ናይ ጽባሕ ፍረ እዮም። ያፌት፣ ዜግነትካ እንታይ እዩ? ኤርትራ። ኤርትራ? ዜግነተይ ኤርትራ። ዜግነትካ ኤርትራ። ሰላም በለኒ። ንስኻ ኸ? ናይ ምንታይ? ዜግነትካ እንታይ እዩ? ኤርትርያ። ኤሪትሪያ። ደቂ ኤርትራ። ዜግነትና ኤርትራ። ዜግነትና ኤርትራ። ዓሽ፣ ዓሽ፣ ዓሽ። ቻው። ሰቐጥቀጥ ኣብ መድረኽ ኣብ ሜዳ ዓንደርቲ፣ ደቂ ኣሃዶይ፣ ደቂ ኣሃዶይ ፈናናት ጎስጎስቲ ሓበርቲ፣ መምሃራን ኣካዳሚ ባህሊ ምስ ስፖርቲ፣ ብኹሉ ትበሃጉ መሃርቲ ኣዘናጋዕቲ፣ ጎስጓስን ሓበሬታን፣ ጎስጓስን ሓበሬታን ናይ ፍልጠት ኣስነቕቲ። ይዝክር ኣሎ ትውነይ ሕሉፍ ታሪኻት ይብርብር። ይዝክር ኣለኹ ኣነ ናይ ሕራይ ክቡራት ተኸታተልቲ ሳዋ ሽኮር ኢንተርተይመንት፣ ከም ቀደምኩም ሸር፣ ላይክ፣ ሳብስክራይብ ኣይትሕመቑ። ከምቲ ኣቐዲመ ዝበልኩኹም ግንባር ጊንዳዕ ኢና ውዒልና ንምለስ ዘለና። ኣንተ ወይ በብሓደ ምስ ክፍለ ሰራዊት 17 ኣራኺበኩም ነይረ። እዛ ሕጂ ትርእይዋ ዘለኹም መንእሰይ ብጸይትናን መጋድልትናን ገነት ጸጋይ ስፍሕ ዝበለ ዕላል ስለ ዘለዋ እያ ኣንተ ወይ ዘየቕረብኩዋ። ሕጂ ኣብ እምባትካላ ኢና ዘለና። ከምዚ ትርእይዎ ዘለኹም ጽቡቕ ሃዋሁ፣ ደስ ዝብለካ ወላ ክትርእዮ ቦታ ኣብኡ ኮይና ክንዕልል ስለ ዝመረጽኩ ምስ ገነት ጸጋይ ከዕልል። መጀመርያ ገነት ጸጋይ፣ መን ኢኺ፣ እንዳ ክንደይ ኔርኪ፣ ገለ ንተኸታተልትና ባዕልኺ። ገነት ጸጋይ ይበሃል። ኣባል ሓምሻይ ዙርያ ክፍለ ሰራዊት 17፣ 271 ነበር፣ ሳልሳይ ብርጌድ ቀዳማይ በጦሎኒ። ጽቡቕ። ገነታ፣ ንተኸታተልቲ እምበር ምሳኺ እኳ ነዊሕ ስጋብ ሕጂ ኣይተፈላለናን። ግን እስከ ገነት፣ ጦብላሕታ እንታይ ኣለኪ ኣብዚ ክፍለ ሰራዊት 17? ምልስ ኢልኪ ንድሕሪ። እስከ ወላ ካብ ሰባት ምሳኺ ዝነበራ ኣዋልድ፣ ኣወዳት፣ ገለ እስከ ጦብላሕታታት ገለ። መቸም ኣነ እንድዒ ናይ ኣሃዶይ ክዝክር ከለኹ ብጣዕሚ ተኣሽሙ እየ ዝኾን። ናብ ንእስነት እየ ዝምለስ። ክሳብ ሕጂ እኳ ይምክት እየ ኣለኹ ኢለ ሞራል ንነፍሰይ ተበልኩላ ናይ ቀደም ክርስዖ ኣይክእልን እየ ኣነ። ኣብ ኣሃዶይ ካብ ወራራት ኣትሒዙ ክሳብ እዛ ሰዓት እዚኣ ምስ ኣሃዶይ ፍሉይ ፍቕሪ እዩ ዘለኒ። ገነት ጸጋይ ከኣ ኣባል ሓምሻይ ዙርያ እየ፣ ኣብ ሳልሳይ ብርጌድ እየ ነይረ። መቸም ከምቲ ኩሉ ሰብ ኣብ ወራራት ተሳቲፈ፣ ካብ ቀዳማይ ክሳብ ሳልሳይ ወራር ነይረ። ኣጋጣሚ ድቂ ሒዘ፣ ነብሰ ጾር ኮይነ ድቂ ሒዘ፣ ግን ንማንም ኣይነገርኩ። ምክንያቱ ነብሰ ጾር ኮይነ ከዓ ሓለፍተይ ከም ደየጽንሑኒ ስለ ዝፈልጥ ኣይገለጽኩሎምን። ምስ ምክት ነይረ፣ ምስ ሓይልታት፣ ኣሃዱኺ፣ ኣብ ሓይልታት ምስ ኣሃዶይ፣ እወ። ድሓር ኣብ መንጎ ይሓምም የብል። ኣነ ክገርመካ፣ ኣነ ባዕለይ ኣይኮንኩን ተረዲእኒ። ምስ ንእስነት ወዲ ውጩ ተሃሪሙ ምስ ከደ ኣብ ካልኣይ ወራር፣ ኣብ ናይ ዕላላ ማለት እዩ፣ ዕለት 10 ወርሒ 6፣ ኣነ ኣብቲ ኩነታት ሙሉእ ዕጥቂ፣ ኮለይ ነይሩ ዕጥቀይ፣ ሙሉእ ዕጥቂ ተዋሂቡኒ። በዓል ወዲ ሰሌ እዮም ነይሮም ሓለፍተይ። ከም ሰበይ ናብቲ ኩናት ተሳቲፈ ዕለት 10 ወርሒ 6። ድሓር ተሃሪሙ ክወፅእ ከሎ ናይ ኣደይ ዝሃበትና ኣንሶላ ነይራትና፣ ኣነ ንወዲ ውጩ ዝሃብኮ። ሕጂ እሱ በይኑ እዩ ነይሩ። ኣብ ሓይሊ ቁሩብ ኣብ ሓይሊ ተፈላሊና ነርና ሽዑ ኣብቲ ሰዓት እቲ። ኣቢሎም ከውፅኦ ከለዉ ርእየዮ። ኣነ ድቂ ኣለኒ። ተወጊኡ። ተወጊኡ ከውፅዎ ከሎ ደም ጨቂ ይርእዮ ኣለኹ። ሕጂ ከምዚ ኢልና ንሕና ኣብ ተሽክል ስለ ዝነበርና ከምዚ ኢለ ርእየዮ። እንታ መን ኢለስ ወላ ሓደ ኣሃዱና ኣይኮነን ካብ ካሊእ ኢሎምኒ። ኣነ እሱ እዩ፣ እሱ እዩ ድሓር እየ ክፈልጥ። ሕጂ እሞ እዛ ኣንሶላ ደኣ ናይ ወዲ ውጩ ድያ? ኣነ ዝሃብኮ ናይ ማዘር ኣደይ ደኣ ኢሎም። ኖ ኣይኮነን ይብሎምና ናብ ስራሕና ከይድና ማለት እዩ። ድሓር ኩነታት ኮይኑ ኣነ ቀስ ኢለ ንጊደይ ፈቴን ትፈልጣ እያ፣ እታ ዕላል ዋላ ክንዕልል ጸኒሕና ሕጂ ትፈልጣ እያ እታ ኣቲ ፈቴን ንብላ፣ ንብላ እቲ ኩነታት ወዲእና ኣብ ዕረፍቲ ከለና ማለት እዩ። በዓል ወዲ ውጩ ተሃሪሞም ንዓላ ከይዶም። ኣቲ ፈቴን ንብላ፣ ኣብዚ ጎበዝስ ንጠንስ ዶ መስለኪ ይብላ። ኣቲ ፈቴን ትስሕቕ። ሕጂ ተዘክረኒ ጸኒሓ። ከመይ ማለት ተኾይና ድየ ንጠንስ? ፈትንዮ እንደሞ ትብለኒ። ኣነ እቲ ውሽጠይ እዩ። ጠኒሰ ተኢለ ከውፅኒ እዮም ካብቲ ድፋዕ። ክወፅእ ከኣ ኣይደለኹን ኣነ። በዚኣ ኮይና ተሪፋ፣ እታ ኩነታት ተብል፣ ኣሃዱና ኣብ ዕረፍቲ ንኸይድ፣ ተሃረመት ተሃሪማ፣ ተሰውአት ተሰዊኣ፣ ንሕና ናብ ማይ ቆቋሕ ንኸይድ። ማይ ቆቋሕ እውን ከምኡ ኣጋጢምና። ዘይርስዖ መራሕ መስርዐይ ናደው ዝበሃል ነይሩ። ድሮ ኣብ እንዳ ብርጌድ ክንበልዕ ኢልና፣ ጸጋ ሹማ ነይራ፣ ሕጂ ብስደት ኣላ፣ ጸጋ መሓዛና። በዚ ኣጋጣሚ ሰላም ሰላም ክብላ ደሊ። ጸጋ ካሕሳይ ጓል ኣኽርያ እያ። ንዕነብ ዝበል ኢኽን ትኸዳ ኢልሃና፣ ንድፋዕ ማለት እዩ። ሳንዳ ታሽሙ እያ ነይራ፣ ክፍልታት እያ ነይራ። ክፍልታት። ምስ ከድና ናደው ኮኪቡ ንዕለ ቅልጥፋ ውፃ። ከመይ ጌርክን ተብላ ኣለና፣ መግቢ ከይበልዓና ንድፋዕ ንኣቱ። ዋርድያ ሙሉእ ለይቲ ሓዲርናያ፣ ማይ ክንህረም። ምሸታ ኣጋጢማ እዛ ኩነታት ኣጋ ወጋሕታ ኩናት ተቢላ ማለት ሃንደበት። ዳበልና ከላ መራሒ መስርዕ እዩ ዘይርስዖ፣ ኣብኣ እዩ ተሰዊኡ። ዛንታ ኣሹም ነይራትኒ ናቱ ሒዘ፣ ንሕና ንታሕቲ ወሪድና፣ ካልኦት ንሕና ቅድም፣ ንሕና ንደጀን ንዕረፍቲ ኢና ወፂና፣ እታ ኣሃዱ ሽዑ ቁሩብ ተቢላ ስለ ዝነበረት፣ ንዕረፍቲ ኢና ወፂና፣ ማይ ቆቓሕ። ሓላፊና ኣብ ታሕቲ ኮይኑ፣ ንሕና ብሩባሩባ በዚኣ ጌርክን ኪዳ ኢሎምና፣ እንዳ 26 መፂኦም እዮም ተቐቢሎምና ንዓና ኣብቲ ሰዓት። ሽዑ ዝጥቂ ኣሎ። ማንም ሓላፊ ኣይፈልጥን እዩ። ንፈትየን ግን ኣብል ኣቢለላ ነይረ። ሕጂ ክትዝክሮ ጸኒሓ ከማን ብሓፍትና። መራሕ መስርዕ ኣብኣ ይስዋዕ። ናዶ ከምዚ ኢሉ ኢለ ኣነ ዘይርስዓ ናይ ናዶ መስዋእቲ ኣነ ነቶም ኣሃዶይ ሪፖርት ኣሕሊፈሎም። ኣብ ጥቓይ ስለ እተሰውአ ማለት እዩ። እዚ ክብል ከለኹ ነብሰ ጾር፣ እዚ ሕጂ ዘሎ ሕጂ ሲቪል ኮይና ነብሰ ጾር ሬሳ ኣይትርእን እያ፣ ነብሰ ጾር ከምዚ ትኸውን እያ፣ ነብሰ ጾር ባሕሪ ትሰግር እያ። እዚ ኣነ ኣይኣምነሉን እየ። ወታደር ናይቲ ኮይነ ሕብረተሰብ። ናይ ሕብረተሰብ እዩ። ኣነ ነይረ እየ። ወታደር ከለኹ ኩናት ርእየ፣ ወታደር ከለኹ ስዉእ ርእየ፣ ወታደር ከለኹ ባሕሪ ሰጊረ ንዓሰብ ከይደ። ካብ ማይ ቆቋሕ ከዓ መሊስና ዓሰብ ከይደ። ዓሰብ፣ እዋ። ኣብ ዓሰብ መቸም ተሓቢእኻ ትጠንሶስ ሰብ ጸዊዕኻ ትሓርሶ ከም ዝበሃል፣ ተኣኾኽኩ፣ እቲ ነብሰይ ኣይፍለጥን እዩ፣ ምስቲ ንእስነት፣ ምስቲ ገለ እንዳገጀፍኩ፣ እንዳገጀፍኩ፣ እንዳገጀፍኩ ይሓምም። ይሕብር ማለት እዩ። ምስ ሓበርኩ፣ ኣነ ይኮንኩ እንኳን ወዲ ውጩ ተሃሪሙ ንዓሰብ ምስ መጸ፣ የብል፣ ይሕብረለይ፣ ናይ 8 ወርሕን 2 ቅነን ጥንሲ፣ ብህጹጽ። ንሕርስስ 2 ቅነ ጎደል። ክተርፈኒ፣ እወ፣ ምስቶም ብጾተይ እየ ግን። ከይደ ብሕክምና ገይረ ነስመራ ይመጽእ ማለት እዩ። ኣደይ ዕረፍቲ ናይ 2 ዓመት ሙሉእ ዳይ ኣጥፊኤ ስለ ዝነበርኩ፣ ደይ ምስ መጸኹ ንዕረፍቲ ድመጸኹ መሲልዋ። ኣይነበርኩዎምን። ንስድራይ ሕማም እተሓዝ። ሕማም ተታሒዘ፣ ኣዲ ጓለይ ሓሚማ ኣብ ዕረፍቲ መጺኣትኒ፣ እዛ ጓለይ ሓሚማ ኢላ ኣደይ ነገርኩዋ ነደይ ከማን። ኣሕዋት ኣኮታተይ ጽዑ ንሕክምና ኸይድ። ዘይትርስዓኒ ናይ ኣደይ መዓረይ፣ ሕጂ እውን ኣብ ስደት እያ ዘላ ወላዲተይ። ናብ ሙሉ ሽቤ ምስ ከድኩ፣ "እንታይ ሓሚማ ደኣ እዚኣ ቆልዓ ተቐልቂሉ ክትሓርስ እንድያ?" ብሏ። "ኣገልግሎት እያ፣ ሕጂ ዕረፍቲ መጽያ።" ኣገልግሎት እያ፣ ናብ ሙሉ ሽቤ፣ ካባ ናብ እንዳ ቦኳርያ ተባሂሉ ኣገልግሎት ኣይጠንስን። ኣገልግሎት ኣይጠንስን፣ ሕጂ እያ መጽያ፣ 2 ዓመታ ደሃይ ኣጥፊኣ ኢላቶም። ሓካይም ስሕቓ ኣገልግሎት ኣይወልዳ እንዴ? ከይድና እንዳ ሰዓል ጓል ተገላጊለ። እቲ ዘገርም ነገር ገነት፣ ከም ዝተዕልልና ደለኺ፣ ምናልባት ክቡራት ተኸታተልቲ፣ እዚ ብዕላል ኣብ ሜዳ ንፈልጦ ኢና፣ ተጋደልቲ ማዕረ ክንደይ ጽኑዓት ነይረን፣ ካብ ብጾተን ተሪፈን ንኸይበሃላ ኢለን ጥንሰን ከይነገራ ክሳብ መጨረሻ የዕልላ ከም ዝነበራ ታሪኽ ይነግረና እዩ፣ መጽሓፍቲ ይነግረና እዩ፣ ዛንታ ይነግረና እዩ። ኣብ ኣገልግሎት ኣባና ኣብ ዋርሳይ እውን ነይሩ እዩ። እዚ ገነት ህያው ምስክር፣ ስጋዕ 8 ወርሕን 2 ቅነን ከይሓበረት ኣብ ኣሃዱኣ ከም ዝነበረት ባዕላ ትነግረና ኣላ። ጓል ተጋላጊልኪ፣ እዚ ድሕሪ ሳልሳይ ወራር እዩ ድኸውን ደሎ። ጓልኪ ደኣ ሕጂ ኣበይ ደረጃ ተምሃሪት ድያ ደላ ወይ እንታይ ኣላ ሕጂ? ጓለይ 11th ግሬድ ወዲኣ ንሳዋ 32 ዙርያ ወሪዳ። ከም ሰባ ከኣ እሳ ኣውሪስና ማለት እዩ። እሳ እውን ኣገልግሎት እያ ደላ ሕጂ? ኣገልግሎት 32 ዙርያ ከኣ እሳ ንጓለይ እዚ ኣውሪሰ። ትውርሻ፣ እዋ። ኣውሪሰ ናብ ጓለይ ማለት እዩ። ሕጂ ንጓለይ ልክዕ ከም ኣቦኣን ከም ኣዲኣን ክትኮነለይ እየ ተኣሽሙ ድብላ ብጣዕሚ ከኣ እሳ ኣቦኣ ንባዕሉ ብስደት እዩ ዘሎ ኣቦኣ። እዋ። ከይትሓምቂ ከም ኣቦኽን ከም ኣዲኽን ኣዴኺ ዘሕለፈቶ ከም ታሪኽ ሰንድላ ንዕልልያን እዩ ዝብለኒ። ቡን እንዳሰተና ኣቦ ኢና ንዕልል። ይዕልልን እባ ትብለኒ። ከም ስርዓት እየ ዘዕልላ። ብጣዕሚ ንፍዕቲ ቆልዓ ወሊደ። እሳ እውን ናይ ኣቦኣን ናይ ኣዲኣን ሕድሪ ኣብ ሃገራዊ ኣገልግሎት 32 ዙርያ ወሪዳ እታ ጓለይ ማለት እዩ። ተኸርተት ትብል ነበረት ኣብ ድፋዕ። ሕድሪ ተሸኪማ ኸዓ ኣብቲ ትኸይድ ኣላ እሳ። እወ፣ ኣብ 32 ዙርያ ወሪዳ ጓለይ ማለት እዩ። ክቡራት ተኸታተልቲ፣ ዘገርም እዩ እቲ ኤርትራዊ ባህሪ ወይ ኤርትራዊ መንፈስ እሞ ረኣይዎ። ገነት ጸጋይ 98 እየ ዝዝክራ ኣነ፣ ምሳና ትጎዪ ነይራ ብንእስነታስ፣ ጓላ ሕጂ ኣርኪባ 32 ዙርያ ከይዳስ ኣብ ሃገራዊ ኣገልግሎት ኣላ። ገነት ከምዚ ድሪኣ ደለኹ ዓንተወይ እውን ኣብ ድፋዕ ግንባር ጊንዳዕ ንዕልል ነይርና። ኣብ ድብሎ ደሎ ብዛዕባ ባሕሪ ገለ ምስ ኣልዓልና፣ ጓለይ ጥራሕ ድየ ኣነ ኸኣ ኣሪገ ድየ እንታ ዲኹም ዶ ኮይነ ገለ ኢላትኒ ነይራ። ምኽንያቱ ብባሕሪ ድመጾ ሰብ ስለ ዘይፈቱ፣ ገነት እውን ኣነ እውን ምስ ጓለይ እየ በሃሊት እያ። ዝኣረገት እውን ኣይትመስልን። ንእሽተይ እየ ደለኹ ኢኺ ኸኣ ትብል ወላ ብሕክያ። ትኽክል። ሕጂ እውን ርኢኻኒ ኢኻ፣ ካባኻ ሓመቕኩን። እቲ ዝነበረ ናይ ስውኣት ተበል ናይ ዓሚ ኹን ስጋብ 3 ዓመት ተመላሊስና ኢና በዛ ናይ ኣሃዱ ደለናዮ ምትሕጋዝ ምጥርናፍ ናይ ኣሃዱ ማለት እዩ። ጎበዝ እዚ ሕጂ እውን ጓለይ ዘይኮነት ኣነ እውን ኣብ ዝኾነ ወራር ድልውቲ ምዃነይ እየ ምስ ኣሃደይ ዘለዎ ድልውቲ ምዃነይ ኣብዚ ኣጋጣሚ ክገልጽ እደሊ። ዝኸበርኩም ተኸታተልቲ፣ እዚ እቲ ኤርትራዊ መንፈስ ደሎ። ኔርና ኢና ኣለና፣ ሕጂ ብሕጂ ዝመጽእ እውን ኣለና ኢና ንብል ዘለና። የቐነለይ ገነት ጸጋይ፣ ኣብ ቀጻሊ ኸኣ ከምዚ የራኽበና። Thank you, thank you ሳዋ ሓወይ፣ የቐነለይ። ሰብ ጠውዮ ነጸላ፣ ሰብ ቁምጣ ስረ፣ ፍሽኽታ ዘይፍለየኩም ዋላ ተጸንከረ። በዓል ከለላ ጀንትራ ዋርሳይ ኣባጥረ፣ ወሪስኩም ተውርሱ ከይብተኽ ትሓረግ። እዛ ማሕበር እዚኣ ካብቶም ንኣሽቱ ወለዶ ኣለዋ፣ ካብቶም ናይ ቀደም ኣያታትና ኣለዋ፣ ኩሉ ዘማእከለት ማሕበር እያ። ካብቶም ንኣሽቱ ኸኣ ንእሽተይ ኣይኮነን፣ ምስቶም ቀዳሞት ሓጸልጸል ተባሂሉ እዩ ኣብቲ ወራራት፣ ብዕድመ ግን ንእሽ ኢሉ እዩ። ዋርሳይ ሽሙ ይጸዋዕኽዎን፣ ዋርሳይ እያ መጸውዒቱ፣ ንሽሙ ሸፊና ክሳብ ሕጂ ትኸይድ ዘላ ዋርሳይ እያ። ዋርሳይ ብኸመይ እያ ወጺኣትካ ዋርሳይ ዓርከይ? እወ፣ ዋርሳይ ከምዚ ትብሎ ዘለኻ፣ ኣነ ክኣቱ ከለኹ ብንእሽተይ እየ ኣትየ ናብቲ ኣሃዱ። ኣብዚ ኮር 271 ማለት ክፍለ ሰራዊት 17 ማለት እዩ። ቅድሚ እዚ ፋሕ ምባሉ ማለት እዩ። ኣነ ዋርሳይ ዝበሉኒ ሓደ ከም ዝበልካ ንእሽተይ ስለ ዝነበርኩ ድሓር ዋይ ኣዝየ ውዕየ ነይረ። ሕጂ ወድ ተስፋይ ይውፅለይ። ወድ ተስፋይ ዮሃንስ። እዎ። እሱ ይውፅለይ። ሕጂ ክመፅእ ከሎ ድኾነ ጋሻ፣ ስዉእ ዓብድረመጭ ክመፅእ ከሎ ተላለዮ ይብለኒ። እዚ ንዑ ዋርሳይ ይበሃል እንዳበልኩ ንዓብድረመጭ፣ ወዲ ገረዝጌር፣ ወዲ ገረዝጌር እውን ስዉእ እዩ። ኣዛዚ ብርጌድ፣ እዎ። ኣዛዚ ብርጌድ ወዲ ገረዝጌር ከዓ ክመፅእ ከሎ ከምኡ። ሕጂ ከምኡ እንዳበለት፣ ከምኡ እንዳበለት ብምሉእ እቲ ቦጦሎኒ ፈሊጥዋ። ድሕሪኡ ክፍለ ሰራዊት ምሉእ ከዓ ፈሊጥዋ። ስጋብ እዛ ሕጂ ከዓ ሽመይ እውን ኣይፈልጦን እየ ኣነ። ዋላ ካብ ገዛይ ክመፅእ ከሎ ብወዲ ሓጎስ ነይራ። እዎ። ወዲ ሓጎስ ምስ ጠፍአት ከዓ ዋርሳይ ምስ ተጠመቅኩ 98 ስጋብ ሕጂ ብዋርሳይ እጽዋዕ። ማንም ሰብ ዋላ ስድራይ ከይተረፋስ ዋርሳይ ኢለን ዝጽውዓኒ በቃ። እዎ። እንታይ እዩ ሳጓ ዋላ ንዓይ ተጋግየኒ። እዎ፣ ሳጓ ኣብ ሃገርና ብፍላይ ከምቲ ኣነ ሳዋ ሽኮር፣ ንስኻ ኸኣ ዋርሳይ፣ ደቀይ ሕጂ ንዓይ ሳዋ እዮም ዝብሉኒ፣ ብሽመይ ዝጽውዓኒ የለን። ሕጂ ብዚ ማሕበርና ካብ ትጅምር ስጋዕ ሕጂ ርእየካ ኣለኹ፣ ወላ ከማን ንጡፍ ሓጋዚ ውዑይ እየ ነይረልካ፣ ወላ ሕጂ እውን ኣሎ እቲ ዋዒ፣ ዋዒ ንረበሻ ደይኮነ፣ ኣብ ምሕጋዝ ባዕልኻ ንብረት ኣብ ምእካብ ገለ ክስታይ ኢኻ ደለኻ እሞ፣ ከመይ እያ ክትቅጽል ሕጂ እዛ ክፍለ ሰራዊት ትምነየላ ንስኻ? እዚ ማሕበር እዚስ ከመይ ክኸይድ ትደልዮ? ውይ፣ እዚ እሞ ከይደቀስካ ዝሕለፍ ሕቶ ኢኻ ሓቲትካኒ። እዎ። ምክንያቱ ሓደ ትሪኦ ኣለኻ ባዕልኻ፣ ከይተዛረብኩ ኣነስ ባዕሉ ዝምልሶ ሓቂ እዩ። ደሓር ኣነ እቲ ዝገብሮ ከምቲ ሽሙ ማሕበር ምትሕግጋዝ ክፍለ ሰራዊት 17 ዝብል ብዘይ ተጉላብነት፣ ማንም ንሓደ ንሓደን ዘይኮነ ንኩልኻ ማዕረ ዝምልከተካ ምዃኑ ፈሊጥካ ብማዕረ ኢኻ ትነጥፎ። ስለዚ ግቡአይ ምዃኑ ፈሊጠ እየ ኣነ ዝሰርሕ ማለት እየ። እዎ። ሶ፣ ንሃዱኻ ምግባር ማለት ከምኡ ንሃገርካ ምግባር ማለት ኮይኑ ይስምዓኒ። ስለዚ ብጣዕሚ ካብ ዝደላቶ ንላዕሊ ኣዝያ ክትቅጽል እየ ዝደሊ። ድሌት ክልቴና ወይ ናይ ኩሉ ናይ ዋርሳይ ሓወይ፣ ኣብ ቀጻሊ ኸኣ ከምዚ ክንገብር ኢና። ንሎም መዓልቲ እዚኣ ተኣኽለና እያ። ዘረባ ኸኣ ብዙሕ ክስታይ ኣይትኸውን ኢኻ መስለኒ፣ ሕፍር ትብል ኢኻ። እዋ፣ ዶ ክንቅጽል? ኖ፣ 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 ኣኽለና። ተኣኽለና ምሽ? ሓራይ ዋርሳይ ዓርገ። ኣኽለለይ። ብሩኽ መዓልቲ። ሰብ ጠውዮ ነጸላ፣ ሰብ ቁምጣ ስረ፣ ፍሽኽታ ዘይፍለየኩም ዋላ ተጸንከረ። በዓል ከለላ ጀንትራ ዋርሳይ ኣባጥረ፣ ወሪስኩም ተውርሱ ከይብተኽ ትሓረግ። ሓደ ንረኽቦም ዘለና ንማሕበር ምትሕግጋዝ ክፍለ ሰራዊት 17 ካብቶም መስረትን ክትዕወት ኣለዋ ኢሉ ኩሉ ዋኒኑ ገዲፉ፣ ነዛ ማሕበር እዚኣ ካብ መጀመርያ ክትነቅል ከላ ኣትሒዙ ክሳብ ሕጂ መስዋእቲ ዝፍጽም ዘሎ ምስ ገባር እየ ከላልየኩም። ገባር፣ እዛ ማሕበር እዚኣ መዓስ እያ ተመስሪታ? ወል፣ እዛ ማሕበር እዚኣ ልክዕ ኣብ 2019 ኣብ ግዜ ኮሮና እዩ እዋ። ካብ ነይሩ። ድሕሪ እቲ ኮሮና ቁሩብ ምኽፋት ምስ ተጀመረ፣ ብሸውዓተ ሸሞንተ ሰባት ካብ ከምዚ ተኣኪብናሲ፣ ኣብዚ እምባትካላ ወይ ነፋሲት ከይድናስ ሻሂ ደይንሰቲ ወላ ሓንቲ ጤል ዘይንገብር ተባሂሉ፣ ሓራይ ተባሂሉ፣ በቲ ዓቕሚ ሰብ ተዋፂኣ ድርፎ ወሪዳ ማለት እዩ። እዋ። ኣብ ድርፎ እሞ ማሕበር ደይንገብር ምስ ተባህለ፣ ሓራይ ይገበር ተባሂሉ፣ ማሕበር ኮት ጠጠው ኢሉ ስለ ዘሎ፣ ስጋዕ ዝፍቀድ ግን ከም ዘለና ንቐጽል ተባሂልና ንቕጽል ነይርና። ብዝኾነ ነዚ ማሕበር እዚ ከበገሱ ዝተበገሱ ሰባት ብልቢ እየ ደመስግኖም። ንምንታይ? ኣኻኺቦምና እዮም። ምትእኽኻብ ጥራይ ከኣ ደይኮነ፣ ነዊሕ ሰብ ተጣፊኡ ዝነበረ ኣብ ሓጺር ግዜ ከራኽብ ጀሚሩ ማለት እዩ። እዚ ማሕበር እዚ ሕጂ ቀንዲ ዕላምኡ እንታይ እዩ? ማሕበር ምትሕግጋዝ ክፍለ ሰራዊት 17 ብውሽጥን ብደገን ማለት ብደገ ዝብሎ ዘለኹ ሕጂ ኣብ ውሽጢ ኣባላት ማሕበር ኮይኑ ብውሽጢ ናይቶም ኣባላት ነፍሲ ወከፍ ብዓቕምኻ እንዳዋፀኻ ኣብ ሕሙማት ኣብ እሱራት እንዳበፃሕኻ ዝኽየድ እዩ። ነዚ ከምዚ ክውን ክገብሩ ዝኸኣሉ ኸዓ ኣለዉ። ዝያዳ ክብሪ ይሰማዓዮም። እዚ ማሕበር እዚ መሰረቱ ተኣሃዱ ካብ ቀደሙ ተባዒ፣ ኣብዚ ማሕበር እዚ ከዓ ተባዒ። ነዚ ክውን ምግባር ከዓ ግንባር ጊንዳዕ ተመርፀሉ ከዓ 61 85 ኣብ 271 ስለ ዝተጠርነፈ ናብዚኣ ግንባር ጊንዳዕ ከም ቅዋም ከም መትከል ሒዝና ንሰማእታትና ምስኦም ምዕላል ምስኦም ምዝንጋዕ ዘድሊ እኳ ክንገብረሎም እንተዘይከኣልና ግን ብዓቕምና ነቲ ናይ ግንባር ሰማእታት ዘሎ ሓወልቲ ምክንኻን እዩ ዘሎ ዕላማና። ሕጂ ገባር ክትጅምር ከላ ብሸሞንተ ሽዱሽተ ሰባት ኮይኖም እዮም ክስታይ ገይሮም ኣልካ። ሕጂ ዓቕሚ ሰባ ክንደይ ይህሉ እዛ ማሕበር? ልክዕ እቲ ቁፅሪ ሕጂ እቲ ቀንዲ ተሳታፊ ንብሎ ኣብ ከባቢ 85 90 እዩ። እዋ። ብገለገለ ስራሓት ዘይመፁ ከኣልዎና ግን ብልክዕ እቲ ቁፅሪ ተመዝጊቡ ዘሎ ኣባል ማሕበር 222 ኣባላት ኣለዋ። ተመዝጊቡ ኣሎ። ተመዝጊቡ ዘሎ። ሕጂ እቲ 75 80 ግን ኣብ እቲ መደብ ከም መደብ ሒዙ ዝመፅእ ከም መደብ ዝሳተፍ ገለ እዩ። ሕጂ ገባር ወላ ብውልቅኻ ርእየካ ኣነ ወላ ካርድ ሞባይል እውን ኣይትብልን ባዕልኻ እናእተኻ ፅባሕ ክትተርፉ የብልኩምን ናይ ግድን ንስኻ ተተሪፍካ ከምዚ ትኸውን እያ ገለ እናበልካ ኢኻ ንኩላና ዋላ ንዓይሲ ደቂ ኣምሓርያ ኣነ ትሕብረኒ ገባር ኢኻ። ሕጂ ፅቡቕ ድሌት እዩ ናይታ ማሕበር ንክትዓቢ ድዩ ኩሉ ስራሕካን ዋኒንካን ገለ ገዲፍካ ኢኻ ትስዋኣላ ዝያዳ ማለት እየ ሕጂ ኣነ። እወ ኣነ ልዕሊ ሰበይ ይስዋኣላኒ ብውሽጣዊ ዝስውኡላ ኣለዉ ግን ከም ገባር ኣነ እንታይ ነቲ ስራሕ ከም መካየዲ ስለ ዝተመረፅኩ ነቲ ስራሕ ኣካይድኻ ግዴታ እዩ። ምንታይ ሓደ ኣባል ማሕበር ክሳተፍ እንዳደለየ ብሰንኪ ዘይምንጋር ወይ ብሰንኪ ዘይምስማዕ ከተርፍ ከለኻ ይስማዓካ እዩ። ሕጂ እቲ ገለገለ ከዓኒ ከምዚ ኣለና ከምዚ ኣለና ይበሃል። ሕጂ ዘይጠዓሞ ሰባት እምበር ሕጂ ንኣሳት ብዙሓት ሰባት ደው ኢልና እኳ እንተኾንና ግን እቲ ክጥዕሞ ዝኽእል መፂ ኣሎ፣ እቲ ክጥዕሞ ዘይከኣለ ከዓኒ ይቕሬታ ኣነስ ከምዚ ኣጋጢምሃን ከምዚ ኣጋጢምሃን ኢልካ መልሲ መሊስልና ኣሎ። ሕጂ ገባር ኣብ መጨረሻ ኣነ ሓንቲ እንታይ ዘረባ ሰሚዐ ነይረ፣ እዛ ማሕበር ምስ ተበገሰት ገለ ብደገ ዘለዉ ናይዚ ኣሃዱ ዝነበሩ ሰባት በዓል ቴዲ ኬፍ ገለ ሓንቲ ደርፊ ብዛዕባ እቲ ክፍለ ሰራዊት ንክሰርሑ ሓገዝ ዘበርከቱ ነይሮም መስለኒ። ብደገ ድዮም ብውሽጢ ተመስግኖም ኣሎ ዶ መጨረሻ? እቶም ኣጆኹም ድብሉ ወላ ብሞራል ይኹን ከማን። ሕጂ ብዝያዳ እንታይ መሲልካ እቶም ብደገ ዘለዉ እቲ ናይቲ ኣሃዱ ስምዒት ክህልዎም ይኽእል። ብዝያዳ ግን ነቶም ኣብዚኣ እዚ ናይ ቴዲ ክሰርሑ ተደጋገፉን ደዋፅኡን ደሓገዙን ብዝያዳ ንዖም ከመስግኖም ዝኽእል ማለት ብውሽጣዊ ዓቕምኻ እስኻ ብሰዓት እዚ ንሓደ ድርሰት ደሪስካ ኣብ ክሳይ ከቢድ እኳ እንተኾነ ግን ኣጆኹም እንዳበሉ ኣስመራ ዘለዉ ሰብ ጸጋ እውን ነመስግኖም። እሞ ክቡራት ተኸታተልቲ፣ ገባር ካብቶም ንጡፋት እዛ ማሕበር ከምዚ ንክትከውን ክውን ንክትከውን ዝገበረ እዩ። ገባር ኣነ ኣብ ኤርትራ ኣነ ከምዚ ገይረ ልዕሊ ዓቕመይ ሰሪሐ ዝብል ስለ ዘይብልና እዩ እምበር ገባር እዩ ዝጎየላ። ንሕና ከዓ እዛ ክፍለ ሰራዊት ካብ ዘላቶ 220 ክብለና ጸኒሑ ቁጽሪ 10,020 ኮይና ክንሪኣ ንደሊ ኢና ድሕሪ ቁሩብ ኣዋርሕ። ኣብ ቀጻሊ የራኽበና። ሰብ ጠውዮ ነጸላ ሰብ ቁምጣ ስረ ፍሽኽታ ዘይፍለየኩም ዋላ ተጸንከረ። በዓል ከለላ ጀንትራ ዋርሳይ ኣባጥረ ወሪስኩም ተውርሱ ከይብተኽቲ ሓረግ። ይዝክር ኣሎ ትውነይ ሕሉፍ ታሪኻት ክብርብር። ይዝክር ኣለኹ ኣነ። ሳዋ፣ ሳዋ፣ ሳዋ ሽኮር ኢንተርቴይንመንት።